ሰላም ጥዕና ሃበለይ ተመልከትና። ኣብ ዝሓለፈ ሰሙን ምስ ከያኒ ተስፋይ ሃይለ ስላሰ ጻንሒት ጌርና ነርና፣ ኣዋጊዕና ነርና። ብዛዕባ ኪነ ጥበብ እውን ኣልዒልና ነርና፣ ስፍሕ ኣቢልና። እንታይ ይመስል ስራሕቱ እውን ኢልና ዳህሲስና ኢና። ጽቡቕ ጻንሒት ከም ዝነበረ ከም ዝፈተኹምዎ ድማ ተስፋ ይገብር። ንሎሚ ድማ ካልኣይን ናይ መወዳእታ ክፋሉን ሒዘልኩም ቀሪበ ኣለኹ። ምሳና ጽንሑ፣ ምሳና ተጸኒሕኩም ተትርፉ ኢኹም ዝብል ተስፋ ኣለኒ። ምሳና ጽንሑ ተመልከትና። ያው ናብቲ ናይ ምውህሃድ ከም ተድህብ እየ ካብ ተስፋይ ተረዲኤ። ኣብ ምውህሃድ እውን ሕፅረት ኣለና ኢሎም ከማርሩ ድማ ይሰምዕ እየ። ሓደ ሓደ ሻዕ ደረፍቲ፣ ሙዚቀኛታት ፅቡቓት ፅቡቓት ስራሕቲ ይሕዙ እሞ ኣወሃሃዲ ክነግንስ በቃ ንሽገር፣ ወረፋ ይኾነና ወይ ድማ ተራ ንሕዝ ይበሃል እሞ እቲ ምዕባለ እዚ ንምንታይ ኢሉ የመፀልካ ትሓስብ? ብፍላይ ከም ተጋሩ ኣብ ሙዚቃ ምንጣፎም ፅቡቓት ፅቡቓት ስራሕቲ ንርኢ ኢና፣ ደቂ ኣንስትዮ ደቂ ተባዕትዮ ኣሕዋትና ብክሊፓት እውን ንርኢ ኢና። በቃ ፍልይ ዝበለ ነገር ሒዞም ክመፁ። ኣብቲ ናይ ካሴት ምውፃእ ግን ኣወሃሃዲ ይውሕድ ይመስለኒ። እስቲ ዘብርሀለይ፣ ከም ሃገር ደረጃ እውን ክንሪኦ ንኽእል ኢና፣ ከም ተጋሩ እውን ኣብ ምውህሃድ ለሎ ተሳትፎ እንታይ እዩ ዝመስል? ምናልባሽ ናይ ማተርያል ሕፅረት ዶ ይኸውን ወይስ ናይ ሰብ ሕፅረት እዩ? ኣወሃሃዲ ንኢሱ ግን ሙዚቀኛ በዚሑ፣ ብዙሕ ዓመት 2 ዓመት ዝፅበዩ ሰባት ከውግዕ ስለ ዝሰማዕኹ እየ። እወ፣ ኣነ እውን ይሰምዕ እየ ሓደ ሓደ ግዜ እዚ ሓሳብ እዚ ክለዓል። ኣነ እቲ ምኽንያቱ ኢለ ዝሓስቦ እንታይ እዩ፣ እቲ ቁፅሪ ናይ ደራፊ ካብቲ ቁፅሪ ናይ ኣቀናባሪ ዝበዝሐ እዩ። እዚ ኦቬስ እዩ። ለምሳሌ ኣብ ሓደ ባንዲ ሓሙሽተ ሙዚቀኛታት ተሃልዮም፣ ጊታር፣ ክራር፣ ኪቦርድ ተሃልዮም፣ ካብኦም ክልተ ኣቀናባሪ ክወፅዎም ይኽእሉ እዮም። ካብታ ባንዲ ዝሳተፍ ግን ልዕሊ 10 ገለ ደራፊ ክህሉ ይኽእል እዩ። ሶ እቲ ናይ ናምበር እቲ ሬሾ ክንሪኦ ከለና ብጣዕሚ ዝወሓደ እዩ። ተመጣጣኒ ኣይኮነን። ግን እቲ ብጣዕሚ ደሞ ኣነ ደስ ዝብለኒ ነገር እንታይ እዩ፣ ንሕና ኦሬዲ ሕጂ ካብቶም ጀመርቲ፣ ካብ ጀማሪ ንእሽተይ እንትን ክንምደብ ዓይነት እንትን ኢና። ግን እቶም ልዕሌና ዘለዉ ኣቀናበርቲ፣ እቶም ነዊሕ ዓመት ዝኸፈልዎ መስዋእትነት፣ ትግርኛ ኣብዚ ክበፅሕ፣ ትግርኛ ሕጂ ተደማፅነቱ ከም ትርእዮ እዩ። ኣብዚ ንክበፅሕ ብጣዕሚ እዮም መስዋእቲ ከፊሎም። ኣቀናባሪ ብጣዕሚ ሎድ ይበዝሖ እዩ። ሓቂ ንምዝራብ ሎድ ይበዝሖ እዩ። ምኽንያቱ ሰለስተ ኣርባዕተ ዓይነት ኢሞሽንስ ኢኻ ተተኣናግድ። ናይ ደራፊ ሓሳብ እና ናቱ ሞያ ኣለዎ፣ ፐርሰናል ብቕዓት ክህሉ ይኽእል። ጋይድ ክትገብሮ ትግደድ ኢኻ። ነቲ ገጣሚ እውን ሒዝዎ ዝመፀ ግጥሚ ቼክ ክትገብር ትግደድ ኢኻ። ኣፍተር ኦል ሓላፍነት ትወስድ ኢኻ። ኣትዩ ፕሮሰስ ተገይሩ ስለ ዝወፅእ፣ ከም ሮ ማተርያል ሕሰብ እዩ እቲ ዝመፅእ ነገርና። ፕሮሰስ ትገብሮ ከለኻ ብደንብ ሓላፍነት ወሲድካ ደረጃኡ ሓልዩ ክወፅእ ኣለዎ። እንደገና ሕድሕድ ሙዚቃ መሳርሒ ሪከርድ ትገብር ኢኻ። ልዕሊ ሓሙሽተ ሙዚቃ መሳርሒ፣ ሽዱሽተ ሙዚቃ መሳርሒ ሪከርድ ትገብር ከለኻ ሕድሕድ ልክዕ ሓልዩ፣ ሕጋውነቱ ሓልዩ፣ ተደማፅነት ክህልዎ፣ ኣብ ፅቡቕ ኣብ ትኽክለኛ መንገዲ ይቕዳሕ ኣሎ የለን ቼክ ትገብር ትግደድ ኢኻ። ተቐዲሑ ዝኣተወ እንደገና ክተወሃህድ ትግደድ ኢኻ። እሱ እንደገና ማስተር ኮይኑ ፓብሊሽ ንክኸውን ቼክ ክትገብር ትግደድ ኢኻ። እሱ እቲ ሎድ ቀሊል ኣይኮነን። እቲ ቁፅሪ ተነመጣጥኖ እኳ ንባዕሉ እቲ ናይ ስራሕ ሎድ ብጣዕሚ ይበዝሕ። ግን እዚ ተፃዊሮም ኣብ ሰዓት እዚ ኣነ ዋላ ኣክቲቭ ተሳታፊ እንተኾንኩ ግን ብጣዕሚ ክሬዲት ክህቦም ዝደሊ ሰባት ኣለዉ። በዓል ልጅ በላይ ሓየሎም፣ ማሙሻ፣ በዓል ኣሰፋ ኣበበ፣ ኣራዲዮን ስቱዲዮ ምናምን እና በዓል በረኸት ቤኪ ስቱዲዮ፣ እዚኦም ሌጀንድታት እዮም። ትግርኛ 20 ዓመታት ን10 ገለ ዓመታት ጠንኪሮም ኣብዚ ደረጃ ንክበፅሕ ዝሰርሑ ዘለዉና፣ እንደውም ብበዝሒ ብዝተኻእሎም መጠን ንክምረት ዝፅዕሩ ዘለዉ፣ ንሕና እውን ኣብ ትሕቲኦም ኮይና ንፅዕር ዘለና ኢና። እና እንታይ እዩ ናይቲ ስራሕ ሎድ እውን ይመስል ንምባል ዝኣክል እዩ። ብቻ ናይቲ ቁፅሪ ዘይምጥምጣን ሓደ ኢፌክት ኮይኑ፣ ግን ናይቲ ስራሕ ሎድ እውን ከቢድ እዩ ሓፂሩ። እና እሱ እሱ ይመስለኒ። ዋላ ኣነ እውን ፐርሰናል ዘጋጥመኒ ንሱ እዩ። ሕጂ እቲ ደራፋይ ዝመፅእ ናባይና እቲ ኣነ ክሰርሐሉ ዝኽእል ስፒድ ወይ መጠን ወይ እቲ ክሰርሐሉ ዝኽእል ታይም ናይ ምፅባብ ችግር ይገጥም እዩ። እና እንታይ እዩ ሕጂ ደስ ዝብል ነገር ቴክኖሎጂና ሰፍሕ ስለ ዝኾነ ኣቀናበርቲ ብጣዕሚ ብበዝሒ እዮም ዝመፁ ዘለዉ። ሕጂ ኣቀናባሪ ንምዃን ቤዚክሊ ላፕቶፕ ብቻ እዩ ዘድልየካ፣ መሰረታዊ ነገራት ተፅንዖ ኢኻ። እቶም ጊታር፣ እቶም ክራር ገብኡ ክነግንዮም ኢና መቸም። ካብኡ ድሕሪ ቀስ እናበለት ቤዚክ ኮንሰፕት ናይቲ ሚውዚክ ኣሬንጅመንት፣ ኣቀማምጣ ድምፅታት፣ ውህደት እንታይ ምዃኑ ምስ ተረዳእካ ድሕሪ እንደገና ሰባት ምስታፍ። ሕጂ ብሓደ ግዜ ብዙሓት ቆልዑ ክተፍሪ ትኽእል ኢኻ። ሓሙሽተ ቆልዑ ሒዝካ ናይ ሙዚቃ ፅቡቕ ርድኢት ዘለዎም ቆልዑ ረኺብካ ንሓሙሽቲኦም ላፕቶፕ ገዚእኻ ቤዚክ ዝኾነ ነገራት ኣምሂርካ ድሓር ሓገዝትኻ ክኾኑ ዝኽእልሉ ዕድል ሰፊሕ እዩ። እና ካብ ሕጂ ንድሓር እቲ ቁፅሪ ዘይክሕስብ ይኽእል እዩ። እቲ ናይ ስራሕ ሎድ ግን ከም ዘሎ እዩ። ስፔሻሊ እዚ ፍረስ እዚ ምፃእ እዚ ተይ ዝውፃእ እውን ስለ ዘሎ ክብድ ይብል እዩ ስራሕ ብሓፈሻ። ዓደይ እስከ ንወደን፣ ኮኾብ ሰማይ በላ ክንስሰን፣ ዕፍኒ ትኹን ወላ ርካብና፣ ንጹህ ልቢ ቅንዕና ሒዝና፣ ፈጣሪ እውን ክባርኸና። እወ፣ ናይ ምውሃድ ግን ልዑል ዝኾነ ስምዒት ይደሊ ይመስለኒ። ድሌት፣ ስምዒት፣ ድሓር ድማ ትዕግስቲ እውን ይደሊ ይመስለኒ። እና ብፍላይ ድማ ፍሉይ ዝኾነ ድሌት። ስቕ ኢልካ እንጀራ ኢልካ ትኣትዎ ዓይነት ኣይመስለኒ። ውይ፣ ኣይኮነን። ሓቂ ዘረባ ኣይኮነን። እንጀራ ተሓሲቡ ኣይኮነን። ከምኡ እንድሕር ተዝኸውን ነይሩ፣ እቲ ተጥፍኦ ግዜና እቲ ትረኽቦ ክሬዲት ይኹን ክፍሊት ተመጣጣኒ ኣይኮነን። እና እንታይ እዩ፣ ብጣዕሚ ብዙሕ ግዜ ኢኻ ትዕግስቲ ጥራሕ እውን ኣይኮነን፣ ፍልጠት ይሓትት። ኮይንካ ክትርከብ ኣለካ። ብዛዕባ ሙዚቃ እኹል ፍልጠት ክህልወካ ኣለዎ። እቲ ናይ ሙዚቃ ተርምታት፣ ሚውዚክ ቲዮሪ ብደንቢ ክትፈልጥ ኣለካ። ድሕሪኡ ናይ ድምፂ ኣወፃፅኣ፣ ድምፂ ሕጂ ኣብ ኣይዶል ገለ ንርኢ ምሽ ክዳንዩ ከለዉ ከምዚ ሬንጅ ገለ ገለ ዝበሃል፣ እዚ ኩሉ ኣብ ስቱድዮ ይግበር እዩ። ምክንያቱም ሲልካ ኣይተእትዎን ኢኻ። ዝገርም እዩ ብጣዕሚ። ያ፣ ሕድሕድ ፕሮሰስ፣ እቲ ሬንጅ ክስተኻኸል ኣለዎ ናይቲ ዜማ ይበሃል። እቲ ድምፃዊ ተስማዕሚዕዎ ድዩ እቲ ዜማ፣ ኣበየናይ ሜጀር ተሰርሖ ፅቡቕ ክመፅኦ ይኽእል። ብዙሕ ጣጣ እዩ ዘለዎ እና ካብ ከምኡ ኣንፃር ትሪኦ ከለኻ እቲ ታይም እና እቲ እንትኑ ተመጣጣኒ ስለ ዘይኮነ ሞር ንፓሽን ኢኻ ትሰርሕ። በቃ ድሌት ተሃልዩ እቲ ናይ ኣርት ነገር ከቢድ ስለ ዝኾነ። ኣዎ፣ ብድሌት ትኣትዮ ጉዳይ እዩ። ሓቂ ኣይትበል፣ ናይ ድሌት ጉዳይ ጥራሕ። ያ፣ ድሌት ብቻ እዩ ክስርሐካ። እወ፣ እወ፣ ብድሕሪ ትምህርቲ ተጓዛጉዘሉ ምእንታን ክቐለካ እዩ። ኣብ መእቲና እውን ኣውጊዕናዮ ኢና ከምኡ ኢልና። እወ፣ ሕዚ ንስኻ እውን ከያኒ ኢኻ፣ ከያኒ ድማ ወይ ድማ ኪነት ማሕበራዊ ጉዳይ እውን የልዕል እዩ። ማሕበራዊ ጉዳይ ኣልዒልካ እውን ናብ ሓደ ክጥርንፈካ፣ ናብ ሓደ ከምፀካ ዝኽእል ሰፊሕ ዝኾነ ሜዳ እዩ። ኪነ ጥበብ፣ ስነ ጥበብ፣ ብፍላይ ድማ ሙዚቃ ተልና፣ ብቐሊሉ ሞባይልካ ሒዝካዮ ትኸድ ነገር ስለ ዝኾነ፣ እቲ ፍረ ሓሳብ ሰብ ተቐቢሉ ናብ ተግባር ከውዕሎ፣ ናብ ፅቡቕ ከውዕሎ እውን ዓብዪ እጃም እዩ ዝወስድ ሙዚቃ። እሞ ምስ ማሕበራዊ ጉዳያት እውን ኣልዒልካ፣ ኣብ ሓድነት፣ ሰላም፣ ኣብ ምጉላህ፣ ኣብ ምክእኣል፣ ኣብ ፍቕሪ ኣብኡ ኣድሂቦም ዝሰርሓዮ ጉዳያት ኣለዉ ዶ? ወይ ድማ ዝስርሑ ጉዳያት ሒዘ ኣለኹ ትብሎም ነገራት ዶ ኣለዉ? ብሓፈሻ ኪነ ጥበብ፣ ስነ ጥበብ ኣብዞም ጉዳያት እዚኦም፣ ኣብዚ ሰላም፣ ኣብ ምክእኣል፣ ሓቢርካ ኣብ ምኻድ፣ ሓቢርካ ኣብ ምዕባይ፣ ከም ውልቀ ሰብ ተይኮነ ተመልከትና፣ ከም ሃገር እውን እዚ ተሓንጊጥካ ኣብ ምኻድ፣ ኣብ ናይኻትኩም ብፍላይ ኣብ ኣርት ሰብ ኣብ እንግድዓኩም ዝወደቐ ይመስለኒ። እቲ ማሕበረሰብ ይፅበ እዩ፣ እወ፣ ካብ ሙዚቀኛታት፣ ካብ ከየንቲ፣ ካብ ገጠምትስ ይፅበ እዩ። ምክንያቱ እቲ ማሕበረሰብ ዝቕበሎ ወይ ድማ ለውግዖ ነገር ኢኻ ኣጉሊኻ ብኪነት ኣቢልካ ኣቕሪብካሉ፣ ከይስልችዮ ደስ እናበሎ ክሰምዖ ትገብር እሞ፣ እዞም ስራሕቲ እዚኦም ዳህሲስካዮም ዶ ትፈልጥ? ወይ ብዛዕባኦም እንታይ ትሓስብ ተስፍሽ? እወ፣ ማሕበራዊ ህይወት ግድን እዩ። ኦልሬዲ ኣርት እኮ እቲ ብቐዳምነት እውን ናይቲ ማሕበረሰብ ነፀብራቕ እዩ፣ ሪፍሌክሽን እዩ። ምስ ማሕበረሰብ ጎና ጎኒ ዝኸይድ እዩ፣ ምስ ታሪኽ ጎና ጎኒ ዝኸይድ እዩ። ንኣብነት ሕጂ መፅሓፍቲ ቀደም፣ መፅሓፍቲ ናይ ቀደም መፅሓፍቲ ክነንብብ ከለና ሪፈረንሶም እንታይ እዩ? ጓሶት ኣብቲ ሽዑ እዋን ከምዚ ኢሎም ይደርፉ ነይሮም ኢሎም ንጓሶት ሪፈረንስ ይገብሩ። ብዛዕባ እቶም ጓሶት ኣይኮነን፣ ብዛዕባ እቲ ደርፊ እቲ ጉዳይ። ምክንያቱም እቲ ደርፊ ናይቲ ግዜ ነፀብራቕ ስለ ዝኾነ። እንደገና ሕልፍ ኢልካ ክተንብብ ከለኻ ሽዑ ኣዴታት እዚ ኢለን የስቆንቁና ነይረን ገለ ዝበሃል ነገር ኣሎ። ሶ ሕጂ ሽዑ ቴክኖሎጂ ኣይነበረን እምበር ደረፍቲ እየን፣ ከየንቲ እየን እተን ኣዴታት፣ እቶም ጓሶት እውን ከየንቲ እዮም። ምክንያቱም ናይቲ ግዜ ንሱ ነፀብራቕ እዮም፣ ሰነድ እዮም። ኣነ ኣብ ኣርት ነቲ ግዜ ዝምጥን ምስቲ ምዕባለ ግዜ፣ ስፔሻሊ ሕጂ ዓለምና ዝኸደሉ ዘሎ ክንሓስብ ከለና፣ ሰብ ከመይ ገይሩ ናብርኡ ብዝሓሸ ኣርቲስቲክ ብዝኾነ መንገዲ ይመርሕ፣ ህይወት ብሜላ ምምራሕ በዚ ብኣርቲስት ደረጃ እሞ ግደፍ እዩ፣ ካብ ገባር እውን ምምሃር ይከኣል እዩ። ከመይ ገይሩ ብሜላ ሓሪሱ ከመይ ኢሉ ይነብር። ምክንያቱም ኣርት ግድን እዩ፣ በቃ ኣርት ዌይ ኦፍ ላይፍ እዩ። ኣነ ሞር ኦፍ ታይ ዝብል ሓሳብ ኣለኒ፣ ተዝሰርሐሉ እውን ብዙሕ ደስ ዝብለኒ ነገር እንታይ እዩ፣ ብዛዕባ ምክእኣል ይኹን፣ ብዛዕባ ናይ ማሕበረሰባዊ ክብርታት ምዕቃብ ይኹን፣ ብዛዕባ ቋንቋ ምዕባይ፣ ሞር ኦፍ ኣብቲ ቋንቋ ዕቤት እንድዩ እቲ ናህና ስራሕ፣ እቲ ቋንቋ ዓብዩ። ሕጂ እዞም ዓንተቦ ዝጠቐስኩልካ ኣቀናበርቲ ኣብቲ ቋንቋ ዕቤት ዘበርከትዋ፣ ሕጂ ሓንቲ ቃል ዘይፈልጥ ናይ ካሊእ ተወላዲ የለን ካብ ትግርኛ ካብ ምስማዕ ዝተላዕለ ኳሊቲ ፕሮዳክት ስለ ዝቐረበ ማለት እዩ። እና ቋንቋታት ክብርታትና ምሕላው እንታይ እዩ፣ ኣብ ጀነሬሽን ምስራሕ ፅቡቕ እዩ ኢለ ይሓስብ። ጀነሬሽን ዝፈጥሮ ደሞ ስድራ እዩ። ኣብ ገዛ እዩ ዝፍጠር ሓደ ጀነሬሽን። ሶ ሓደ ጀነሬሽን ሓንቲ ጓል ብዛዕባ ፍቕሪ ንሰርሕ ኢና። ኣብ ፍቕሪ ከመይ ኢና ካራክተር ንገብራ እታ ጓል፣ እንታይ እዩ ክብርታታ፣ ብኸመይ መንገዲ ተትግለፅ እዩ ፅቡቕ። ብዛዕባ ስራሕ ክድረፍ ይኽእል፣ ብዛዕባ ዓላማ፣ ብዛዕባ ሰላም ክድረፍ ይኽእል። ከመይ ዓይነት ሰላም እዩ ዝድለ ወይ ከመይ ዓይነት ዓላማ እዩ ዝድለ፣ ሰብ በየናይ መንገዲ እዩ ህይወቱ ተመሪሑ ሞር ውፅኢታማ ክኾን ዝኽእል ዝብል ነገር ኣትኩርካ ምስራሕ ከድሊ ይመስለኒ። እና ሞር ኦፍ ካብ ስድራ እዩ ዝምስረት ኩሉ ነገር። ካብ ሓንቲ ቤተሰብ ዝወፀ ሰብ እዩ ሃገር ዝመርሕ፣ ካብ ሓንቲ ቤተሰብ ዝወፀ እዩ ኣርቲስት ዝኸውን። ሶ ሞር ኦፍ ቤተሰብ ደሞ ትምስርቶ ኣዶ እያ ኢለ ይሓስብ ኣነ። ናይ ኣዶ ክብርታት፣ ናይ ጓል ኣንስተይቲ ክብርታት ብዝምጥን መንገዲ ተዝስርሑ ደርፍታትና ከም ማቴርያል ተዘይትረአ ጓል ኣንስተይቲ ማለት፣ ምክንያቱም ጓል ኣንስተይቲ ዘዕበየቶ፣ ኣነ ሕጂ ናይ ኣደይ ሪፍሌክሽን እዩ፣ ናይ ኣደይ ተፅዕኖ ሒዘ እየ ዝዓቢ። ምክንያቱም ዝበዝሕ ህይወተይ ዘሕለፍኮ ግዜ ምስ ኣደይ እዩ። ግድን እዩ እዚ ከዓ ናይ ኣዶ ፀጋ እዚ እዩ። ሶ ጓል ኣንስተይቲ ኣዶ ትኾን፣ እታ ሕጂ ትፀርፋ፣ እታ ሕጂ ተናሽዋ ጓል ኣንስተይቲ እያ ፅባሕ ንግሆ ኣዶ ትኸውን። እና እሳ ወሊዳ ዘዕበየቶ ሰብ ከ እንታይ ክኸውን እዩ ዝብል ነገር። ሶ ካራክተር ኣብ ምግባር ስፔሻሊ ሕጂ ንሕና ኣርት ካራክተር ምግባር እንዲና እንትን ንገብር፣ ናይቲ ሓደ ካራክተር ንወስድ፣ ኣብ ሓደ እዋን ተፈጠረ ስቶሪ ንወስድ። ሶ እሱ መምሃሪ ብዝኾነ መንገዲ ንምቕራብ እዩ እሞ ኣነ ሞር ኦፍ ንእሽተይ ክፍተት እውን ኣሎ ኢለ ዝሓስቦ ኣብቲ ኣርት እንታይ እዩ፣ ፍቕሪ ክለዓል ከሎ ወይ ገለ ክለዓል ከሎ ጓል ኣንስተይቲ ካራክተራይዝ ትግበረሉ መንገዲ ተዝስተኻኸል ይብል። ላይክ ናይ ሃገር ሸኽሚ እውን ከም ዘለዋ፣ ናይ ጀነሬሽን ሸኽሚ እውን ከም ዘለዋ ተገይራ ተትግለፅ፣ እሞ ከዓ ሞር ኣብቲ ፍቕሪ ይኹን ኣብቲ ሓዳር ሮል ከም ዘለዋ ገይሩ ተዝግለፅ ብዙሕ ነገር ዝስተኻኸል ይመስለኒ። እና ኣንዊሐዮ ግን ሞር ኦፍ ኣብ ከምኡታት እዩ እቲ ፎከሰይ። ኣብ እምነት እዩ እሞ እቲ ምድሓን፣ ኣብ ምሃብ እዩ ዘሎ በረከት፣ ኣብ ፍቕሪ እዩ እሞ እቲ ዕግበት። ኣውደ ኣመት እያ እሞ ሎሚ፣ ደቂ ዓደይ እስከ ንወደን፣ ኮኾብ ሰማይ በላ ክንስሰን፣ ዕፍኒ ትኹን ወላ ርካብና፣ ንጹህ ልቢ ቅንዕና ሒዝና፣ ፈጣሪ እውን ክባርኸና። ከምቲ ዓንቶ ለዕልናዮ ኩሉ ነገር ሰላም ትህሉ ተሎ፣ ራህዋ ትህሉ ተሎ እዩ ቀሲንካ ክትሰርሕ ትኽእል። ብፍላይ ድማ ምስ ሙዚቃ እኮ ኣጸቢቑ እዩ ዝተሓሓዝ፣ ምርግጋዕ ልብል ነገር፣ ሰላም ልብል ነገር። ከም ሓደ ንኡስ ትግራዋይ እሞ ድማ ከያኒ መንእሰይ እውን ኢኻ። መንእሰይ ድማ ተቐባሊ ሕድሪ እዩ፣ ተቐባሊ ሃገር እዩ። ኣብኡ ኢኻ ተስፋ ዝግበር ኣብ መንእሰይ። እቲ መንእሰይ ብኣርት ኣቢልካ እውን ክምዕብል ኣእምሮኡ ኣብ ምግባር እውን ዓብዪ ኣስተዋፅኦ ስለ ዘለዎ፣ እስቲ ብዛዕባ ሰላም ኣድላይነቱ ኣስተዋፅኦኻ ናይኻ እንታይ ይመስል? ኦኬ፣ ጽቡቕ። ሰላም ብጣዕሚ ዓብዪ ዛዕባ እዩ። ሕጂ ንሕና ኣብ ኣርት ዝሳተፍ ሰብ ብምሉኡ ዝሓሸ ናይ ወዲ ሰብ ናብራ ንምምሃር፣ እቲ ሰብ ወይ ኦፍ ላይፉ ዝሓሸ ኮይኑ ንክርከብ እዩ እቲ ስራሕ። ኣርት ብመሰረቱ ንዑ እዩ ዝስራሕ፣ ነቲ ሰብ ንምንቃሕ፣ ሰብ ነቒሑ ኣብ ናብርኡ፣ ኣብ ማሕበራዊ ናብርኡ፣ ኣብ ዘለዎ ነንባዕሉ ነንሕድሕድ ዘለዎ ርክብ ንክዓቢ እዩ ዝስራሕ። እና ብመሰረቱ ኣርት ናይ ሰላም ዘማሪ እዩ። ምንም ሓደን ክልተን ዝበሃል ኣይኮነን። ሶ ሰብ ወይ ኦፍ ላይፉ የመሓይሽ፣ ኢምፕሩቭ ይግበር፣ ብትምህርቲ ዓርሱ የማዕብል፣ ብኣርት ኣቢሉ ደሞ ብሓፂሩ ቶሎ ብዙሕ መልእኽቲ ከሕልፈሉ ብዝኽእል ፕላትፎርም ኣቢሉ ድማ ምስ ሰባት ይረዳዳእ ክንብል ከለና ኣርት ወርልድ ዋይድ እዩ ብዓለም ደረጃ። ሕጂ በዓል ቦብ ማርሊ ገለ ምጥቃስ ንኽእል ኢና። ኣብ ሰላም ክንደይ ናይ ተፅዕኖ ክፈጥሩ ከም ዝኸኣሉ፣ ብዛዕባ ሰላም ክንደይ ከም ዝበሉ። ሶ እንታይ እዩ ሰላም ማለት፣ ናይ ኩሉ ውፅኢት መጨረሻ እዩ። ኩሉ ሰሪሕኻ ሰላም ሰፊኑ ቅሳነት ራህዋ ንክሰፍን እዩ። ዋላ እቲ ስነ ጥበብ፣ ጥበብ የድሊ እዩ ንብል ዘለና እውን ሰላም ንምስፋን እዩ እኮ፣ ካልእ ኣይኮነን። ህይወትካ ብጥበብ ትመርሕ እንድሕር ኮይንካ ሎድ ትቕንስ፣ ጭንቀት ትቕንስ፣ ሞር ኦፍ ኣዌርድ ትኸውን ስለ ነገራት፣ ንቑሕ ትኸውን፣ ህይወትካ ብሜላ ትመርሕ እሞ ዝሓሸ ንትውልዲ እውን ዝተርፍ ጽቡቕ ትሩፋታት ኣትሪፍካ ትኸይድ። እና ለምሳሌ ኣብ ደገ ዘለዉ ፈረንጅታት ሕጂ ጽቡቕ ስራሕ ዝሰርሑ ኣብ ከምዚታት እዩ፣ ጀነሬሽናል ዝኾነ ንቐጻሊ ትውልዲ እውን ዝተርፍ ነገር፣ ዓድኻ ምዕቡል ጌርካ ምርካብ። እና እቲ ግዜ እውን ጽቡቕ እዩ። ኦልሬዲ ግዜ ሕጂ ዓለም ብጣዕሚ ፍጥነት ትዓብየሉ ዘላ ግዜ እዩ። ሞር ብዛዕባ ቴክኖሎጂ፣ ብዛዕባ ዕቤት ኣብ ዝሕሰበሉ ስቴጅ እውን በጺሕና ስለ ዘለና፣ ሰብ ጽቡቕ እናነቕሐ ክኸይድ እዩ። ሶ ንሰላም ዘለዎ ኣዌርነስ እውን ሓሪፍ ይኸውን ኢለ ይሓስብ። ፐርሰናሊ ኣነ እውን ዝሓስቦ ነገር ንሱ እዩ። ምክንያቱም ኣብ ኣርት ክትሰፍን ከለኻ ዝሓሸ ናይ ሰብ ህይወት፣ ኣብ ኣርት ክትሰርሕ ከለኻ ዝሓሸ ናይ ሰብ ህይወት፣ ዝሓሸ ኣተሓሳስባ፣ ንቑሕ ዝኾነ ኣእምሮ ንኽፍጠር እዩ እቲ ዓላማና። ብኡ ኣቢልካ ድማ ሰላም ክርከብ ከም ዝኽእልስ ግልጺ እዩ። ናብ መወዳእታ ገጽ ንኸይድ ኣለና። ምናልባሽ ደርፍታትኻ መልእኽቲ ሓዘላት፣ ኣንፈት ሓበርቲ ድዮም? ከምኡ ኢልካ ዶ ትኣምን? ከምኡ እንድሕር ዘይኮኑ ድማ፣ ማለት ቅድሚ ሕዚ ዝሰራሕካዮም ከምኡታት እዮም ኢልካ ዶ ትሓስብ? ታልዮም ያው ወስ ክተብለና ስለ ዝደለና ኢና። ተመልከትና እውን እንተ ክፈልጥዎ ኢለ እየ። ንኣብነት ኣየንቲ ስራሕካ ከምኡታት ነይርዎም? ኣብቶም ስራሕትኻ ከምኡ ዓይነት ነገራት ይንፀባረቑ ዶ ነይሮም? ምስቲ ሕዚ ሒዝናዮ ዘለና መልእኽቲ ሓዘል ኣንፈት ዝሕብሩ ምስ ሰላም ይኹን ምስ ልምዓት ተተሓሒዞም ኣንፈት ኣለዉ ዶ ዝረኣኻዮም? እዚ ዋላ ድኽነት ምጥፋእ እውን ክኾን ይኽእል እዩ። ኣብ ትምህርቲ ምዕባል እውን ክኾን ይኽእል እዩ። ከምቲ ኣንተ ለልዕልናዮ ኣብ ሰላም እውን ክኾን ይኽእል እዩ። እዚኦም ጥቕልል ኢሎም ዝተሓበሩሉ መንገድታት ዶ ይህሉ? ወይ ኣብቲ ደርፍኻ ወይ ኣብ ግጥምታትካ ብወኒ ወገን መፂኻዮ ትኾን? እወ፣ ኣብ ናይ ትምህርቲ ቤታት፣ ናይ ህፃውንቲ ቤት ትምህርታት ዝስርሑ መዝሙራት፣ ገለገለ ብኡ ኣቢልና ተሳተፍናዮ። ፅቡቕ ናይ ህፃናት ኣእምሮ ከነቓቕሑ ዝኽእሉ፣ እንደገና ፕሮዳክቲቭ ክኾኑ ክሕግዝዎም ዝኽእሉ፣ ኣዌር ክገብርዎም ዝኽእሉ ስራሕቲ ተወሰኑ ዝሰራሕናዮም ነገር ኣሎ፣ ዝሰራሕክዎ ኣሎ ፐርሰናሊ። ሞር ኦፍ ግን ኣብቲ ኣልበም ሕጂ ኣነ ኣልበም ክሰርሕ ዝተለዓልኩሉ ምኽንያት እውን እንታይ እዩ ነይሩ? ሰፊሕ ከምዚ ስፍሕ ዝበለ መልእኽትታት ንምምሕልላፍ እዩ። ኣብቲ ሓደ ደርፊ ብዛዕባ ፍቕሪ ተሰሪሕካ፣ ኣብቲ ሓደ ደርፊ ከዓ ብዛዕባ ማሕበራዊ ጉዳያት ትድህሰሉ ዕድል ስለ ዝፍጠር፣ ሶ ኣብ ቀጻሊ ኣብ ዝሓዝኮም ስራሕትታት ኣብቲ ፊልምታት እውን ኢለ ዝጠቐስኩ ዓንቶ ሾርት ፊልምታት እና ተኸታተልቲ ፊልምታት ናይ ምስራሕ ፕሮጀክትታት ሒዝና ኣለና። ሕጂ ኣብ ቀረባ ዝወፁ ኣሎ። ኣብኡታት ብደንቢ ንድህስሶ እዩ ዝኸውን። ከምኡ ዓይነት ሓሳባት ኣለኒ። ኣሪፍ። ተስፍሽ ሕዚ ከምቲ ዝገልጸና ኣሎ ተመልከትና፣ ሕዚ ድማ ደርፍታት ጥምር ኢሎም ዝመፅሉ መገዲ ኣሎ እዩ እሞ ኣብኡታት ብዛዕባ ሰላም፣ ብዛዕባ ሃገርና ዝሕብሩ ወይ ድማ ኣንፈት ዝህቡ ንመናእሰይ ከነቓቕሖም ንኽእል፣ ብዛዕባ ሃገሮም ክፈትዩ፣ ብዛዕባ ዓርሶም ክፈትዩ፣ ልሐሸ ተማሂሮም ድማ ልሐሸ ነገር ትበፅሑ ተለዉ ከም ሃገር እውን ልሐሸ ነገር ክንጭብጥ ንኽእል ኢና እሞ ኣብቲ ልወፅእ ኣልበም መቸም ክንፅበ ኢና። ሓቢሩና ኣሎ። ብጣዕሚ ደስ ይብል። ኣነ እሱታት ኣካቲትካ ብዛዕባ ፍቕሪ እውን ይኹን ብዛዕባ ሓድነት እውን ብዛዕባ ሰላም እውን ጥምር ዝበለ ነገር ክመፅእ ተሎ እቲ ሰብ በብዓይነቱ ሒዝካ ምቕራብ ከም መማረፂ እውን እዩ። ከምቲ ዓንቶ ለናዮ ድማ ከም መንቅሒ እውን እዩ። ነቒሑ እንታይ ክገብር እዩ። ተለሚዱ እኮ ሕጂ መብዛሕትኡ ሬጌ ኣልበማት ሕጂ ንሰምዖም ነድንቖም ኣሎ። በዓል ክሮኒክስ ገለ ዝበሃሉ ኣለዉ። ጽቡቕ ናይ ሰላም ዘመርቲ፣ ጽቡቕ ኣብኡ ከለዉ ማሕበራዊ ጉዳያት ዳህሰስቲ። ሬጌ በተለይ ቅዲ ሬጌ፣ ያ፣ ሬጌ ብዙሕ እወ፣ ያ፣ ሬጌ ብዙሕ ኣሎ ይስርሐሉ ዝጸንሐ እዩ። ንሕና ቁሩብ ድሕር ኢልና ስለ ዝጸናሕና፣ እቲ ሕጂ እውን ቋንቋና ኣብ ጽቡቕ ዕቤት ይርከብ፣ እናዓበየ ይርከብ ኣሎ። ሕጂ ድማ እቲ ዕድል ተጠቒምና፣ ቴክኖሎጂ ተጠቒምና ድማ ሞር ማሕበረሰብና ክነቕሐሉ ዝኽእል ብሱር ዝኾነ ማሕበረሰብ፣ እቲ ጀነሬሽን በሳል ኮይኑ ሓላፍነት ዝወስድ፣ ስለ ዝገብሮ ነገር ሓላፍነት ወሲዱ፣ ብዛዕባ ዝገብሮ ነገር ፈሊጡ፣ እኹል ፍልጠት ሒዙ፣ ዝግብኦ ነገር ንዓዱ ከበርክት ዝኽእል ማሕበረሰብ ኣብ ምፍጣር፣ እንደውም ዘይተሰርሐሉ፣ ብዙሕ ክስርሐሉ ዝኽእል እውን ኢለ ዝሓስቦ ንሱ እዩ። ሕጂ እቶም ኣብ ደገ ዘለዉ፣ ስለ ዝማዕበለ እቲ ሙዚቃኦም ብኡ ብኡ ኣቢሎም ጽቡቕ ስራሕቲ ይሰርሑ እዮም። እና ሙዚቃ ጽቡቕ መሳርሒ እዩ፣ ጽቡቕ ቱል እዩ። እና እሱ ተጠቒምካ ዓዲ ምዕባይ እውን ይከኣል እዩ ዝበል። ሰፊሕ መድረኽ እዩ ሙዚቃ ኢኻ ትብለና ኣለኻ። ተመልከትና፣ ሙዚቃ ሰፊሕ እዩ። ሰፊሕ ከም ምዃኑ መጠን ድማ ብዛዕባ ኩሉ ዝኾነ ሓሳብ ኣልዒልካ ክትጫወተሉ ትኽእል ኢኻ እሞ ሓደ እሱ ድማ ማሕበረሰብ ክጠቅም ዝኽእል፣ ማሕበረሰብ ክርብሐሉ ዝኽእል፣ ብፍላይ ድማ መናእሰይ ድማ ያው ናብ ዝደልይዎ ደረጃ ንክበፅሑ ምስ ትምህርቶም ኣጓዛጒዞም ሙዚቃ፣ ስእሊ ይኹን ካልኦት ስራሕቲ ትምህርቲ ከም ዘድልዮ፣ መካኒካል ኢንጂነሪንግ ተማሂሩ ተስፍሽ ሙዚቃ እውን ኣቕሊሉ ክሰርሖ እውን ሓጊዝዎ እዩ እሞ ናብ ሙዚቃ ትነጥፉ መናእሰያት እውን ኣጓዛጒዝኩም ትምህርትኹም ክትሰንፉ የብልኩም ይብል እዩ። ብሓፈሻ ግን ብዛዕባ ሰላም፣ ብዛዕባ ሓድነት፣ ብዛዕባ ልምዓት እውን ተላዒሎም ጽቡቕ ዝኾነ ሃዋህው እውን ፈጢርካ ናይ ምኻድ ዕድል እውን ኣሎ እዩ። ሙዚቃ ሰፊሕ ስለ ዝኾነ ኣብ ከምኡ እውን ተሳትፎታቱ ሓቢሩና ኣሎ ተስፋይ። እሱ ምስ ወፀ ድማ ክንራኸብ ኢና ተስፋ ይገብር፣ ክንሰምዖ ኢና፣ ክነስተማቕሮ ኢና ይብል ኣነ። ኣነ ዳርጋ ሕቶታተይ ወዲአ ኣለኹ ተስፍሽ። ምናልባሽ እስኺ ለይልዕልክዮም ተረስዕ ነገር ኣሎ ወይ ድማ ኣነ ክብሎ ዝደልዮ ነገር ኣለኒ ትብሎ ሃሊካ ዕድል ክበካ እሞ ጻንሒትና ክንዛዝም። ኦኬ፣ ኣይ ጽቡቕ እዩ። ዘልዐልናዮ ሓሳብ የለን ዳርጋ። ድሕሪ ግዜ ድማ ተራኺብና ብሰፊሑ ነውግዐሉ ነገር ክህሉ ይኽእል እዩ። እቲ ኣነ ክብሎ ዝኽእል እንታይ ኣኽቢርኩም ስለ ዝዓደምኩምኒ ከመስግን ጥራሕ እየ ዝኽእል። የቐነለይ ተስፍሽ፣ ንዓና ኣኽቢርካ ላብዚ መጺኻ እዚ ዝመስል ጥዑም ወግዒ ምሳኻ ብምክያደይ ኣነ ብጣዕሚ ሕጉስቲ እየ፣ የኽብረለይ ክብል ይፈቱ። ተመልከትና እውን ጻንሒትና ጽቡቕ ከም ዝነበረ፣ ካብቲ ዝጸናሕናዮ፣ ካብቲ ለውጋዕናዮ እውን ዝተወሰነ ሓሳባት ወሲዶም ናብ ነብሶም ከሽርፍዎ እዮም፣ ናብ ህይወቶም ከሽርፍዎ እዮም ኢለ ተስፋ ይገብር። እዚ ንክኸውን ግን እስኻ ሳላ ልመጻኻልና እዩ፣ ምሳኻ ሳላ ላውጋዕና እዩ። ተመልከትና፣ ኣነ ብሽምኩም ልተስፍሽ የመስግኖ። ኣብ ስራሕትኻ ክንጋነ ኢና ተስፋ ይገብር። ጽቡቕ ስራሕቲ ይጽበየ ኣለኹ ኣነ። እስኪ ምስ እግዚኣብሔር ፍቓድ። የኽብረለይ። ኦኬ፣ ቴንክ ዩ። የቐንየለይ። ተመልከትና፣ ምስ ከያኒ ተስፋይ ሃይለስላሰ ክልተ ክፋል ዘቕረብናልኩም መደብ ተኸታቲልኩሞ ኢኹም ዝብል ተስፋ ኣለኒ። ካብቲ ዝነበረና ጻንሒት ድማ ዝኾነ ነገር ከም ዝጨበጥኩም፣ ትምህርቲ እውን ከም ዝረኸብኩምሉ፣ ብኣቢልኩም እውን ከም ተዘናጋዕኩም፣ ደስ ኢልኩም ከም ዘሕለፍኩም ተስፋ ይገብር። ተስፍሽ ናብዚ መጺኡ ዕድመና ኣኽቢሩ ናባና መጺኡ እዚ ጻንሒት ብምግባሩ ብሽምኩም ደጋጊመ ከመስግኖ እየ ዝፈቱ። ናይ ሎሚ እውን ካልኣይን ናይ መወዳእታ ክፋሉን እዩ ነይሩ። ስለ ዝተኸታተልኩም ኣዝየ እንዳመስገንኩ፣ እዚ መደብ ኣዳልየ ዘቕረብኩልኩም ትቕደም እንደሻው እየ ነይረ። ሰናይ ግዜ ይኹነልኩም ተመልከትና።